ሰላም፣ ከመይ ትኾኑ? እንኳዕ ደሓን ጸናሕኹም። ምሳኹም ዘለኹ ኣፍሪቃዊ ኣንበሳ ኢኹም ኩሉ ግዜ። ሎሚ መዓልቲ ሓደ ኣገዳሲ ጉዳይ ሒዘልኩም መጺአ ኣለኹ። ሓደ ካብቲ ዝዓበየ ፍልልይ ናይ ጓል ኣንስተይትን ናይ ወዲ ተባዕታይንሲ እንታይ ይመስለኩም? ደቂ ኣንስትዮ ኣብ ሰብ እየን ተገዳስነተን፣ ወዲ ተባዕታይ ግን ኣብ ነገራት እዩ። እዚ ማለት ከ ከመይ እዩ? መብዛሕተን ደቂ ኣንስትዮ እንታይ ገብራ መሲልኩም? ኣበይ ይሰርሓ? ኣብ ሕክምና፣ ኣብ ትምህርቲ፣ ኣብ ድኳን፣ ኣብ ገለ፣ ኣብ ሰባት ብብዝሒ ዘለዎ ቦታታት ማለት እዩ። ወዲ ተባዕታይ ግን ኣብ ነገራት፣ ምስ መኻይን፣ ምስ ጽርግያታት፣ ገዛውቲ ወዘተ። እቲ ዝዓበየ ፍልልይ ናይ ወዲ ተባዕታይን ናይ ጓል ኣንስተይትን ከላይ እዚ እዩ። ኩሉ ግዜ ደቂ ኣንስትዮ ኣብ ሰባት ዘለዎ ቦታ እየን ዝኸዳ፣ ወዲ ተባዕታይ ግን ኣብ ነገራት ዘለዎ ቦታ እዩ ዝኸይድ። ሕጂ እዚ ከምዚ ኢሉ ከሎ እንታይ ኣሎ መሲልኩም? ሓደ ወዲ ተባዕታይ ክርድኦ ዘለዎ፣ መሓዛ ጓል ኣንስተይቲ ክትሕዝ ክትኽእል ኣለካ። ኣገዳሲ እዩ ብጣዕሚ። ምክንያቱ ኩሉ ግዜ ደቂ ኣንስትዮ ክመጻኻ ትደሊ ተኾይንካ፣ ጓል ኣንስተይቲ መሓዛ ክትህልወካ ክትኽእል ኣለዋ። ኣገዳሲ እዩ። ምክንያቱ ኩሉ ግዜ ተስተውዒልኩምሉ ብዙሓት ደቂ ተባዕትዮ ደቂ ኣንስትዮ መጺአንኦም ዘይፍለጣ ኩሉ ነገር ይኣብዮ፣ ደቂ ኣንስትዮ ሓራይ የብልኦን እየን ገለ እንተ ነይረን፣ መሓዙት ደቂ ኣንስትዮ ክገብር ከሎ ወይ ድማ ሓንቲ ጓል ሓራይ ተኢላቶ ምስ ደቂ ኣንስትዮ ክረአ ከሎ ንደሓር ዕድሉ ይኽፈት ማለት እዩ። ኩሉ ግዜ እተን ካልእ ደሊኦ ብብዝሒ ድማ ክድወሎ ይጅመር ገለገለ ማለት እዩ። ሓደ መጽናዕቲ ተኻይዱ። ንሱ ከላይ እንታይ ነይሩ? እዞም ቺምፕ ዝበሃሉ ኣህባይ ኣብ ኣፍሪቃ ዝርከቡ ከም ናትና ዓይነት ተመሳሳሊ ጠባይ እዩ ዘለዎም። ኣብዚኦም ድማ መጽናዕቲ ኣካይዶም። እንታይ ገይሮም? ሓደ በይኑ ቺምፕ ኮፍ ኣቢሎሞ፣ ብዙሓት ደቂ ኣንስትዮ ቺምፕ ድማ ኣብ ጥቕኡ ነይረን። ሕጂ እዘን ደቂ ኣንስትዮ ምምጻእ ኣብየንኦ ንዕኡ። በይኑ ኮይኑ ሲንግል ማለት እዩ። ትቐርቦ ህበይሲ ስኢኑ። ዋላ ሓንቲ ትቐርቦ ህበይሲ ስኢኑ። ሕጂ እንታይ ገይሮም? ዋ፣ እንተኾይና ዳይ ምቕራብ ኣብየንኦ። እስከ ንፈትኖ ሓራይ ደቂ ኣንስትዮ ንግበረሉ ምስኡ። ክልተ ሰለስተ እስከ ንግበረሉ ምስኡ ኢሎም። ክልተ ደቂ ኣንስትዮ፣ ክልተ ሰለስተ ደቂ ኣንስትዮ ህበይ ምስ ገበሩሉ ምስኡ ኣብ ጥቕኡ እተን ካልእ ደቂ ኣንስትዮ ክመጻ ጀሚረን ናብኡ ማለት እዩ። ሕጂ በዚ ሪኦሞ፣ ኦኬ፣ ደቂ ኣንስትዮ ህባይ ምስኡ ተሃልየንሲ ብዙሓት መጻ ማለት እዩ። ኩለን ንደልዮ። ከምኡ እየን ከላይ ደቂ ኣንስትዮ ኩሉ ግዜ ንወዲ ተባዕታይ ክደልዮ ተኾይነን ካብ ከባቢአን ተቐባልነት ክርከብ ይኽእል ኣለዎ። እዚ ከላይ እንታይ ማለት እዩ? ኩሉ ግዜ ተስተውዒልኩም ሓንቲ ጓል ኣንስተይቲ እንተ ሓቲትካያ ንፍቕሪ እንታይ ትገብር መሲልኩም? ንመሓዛኣ ትሓትት፣ ንቀረብታ፣ ንስድራኣ፣ ንኸባቢኣ ገለ። ከምዚ ካብ ሰባት ታሽሙ እየን ዝቕበላ። ወዲ ተባዕታይ ከምኡ ይኮነ። ወዲ ተባዕታይ ንሓንቲ ጓል እንተደልይዋ እንተፍቂርዋ ከይዱ ይሓታ ወዲኡ ኣሎ። ንመሓዙቱ ንዕርኽቱ ገለገለ ኣይሓትትን። ተረዲኹምኒ? ብዙሕ ከምዚ ከመይ እዛ ጓልሲ ክሓታ ዶ፣ እዛ ጓል እዚኣ ክጅምር ዶ ምስኣ ገለ እንዳበለስ ብዙሕ ኣይሓትትን እዩ። ከምዚ እንታይ ተማኽረኒ፣ ከመይ ተገበርኩ ሓይሽ፣ ንሓዳር ትኾነኒ ድያ ገለ እንዳበለስ ብዙሕ ኣይኮነን። ባዕሉ ሓሲቡ እዩ ዝውድኦ። እንተፍቂርዋ ኣፍቂርዋ እዩ። ጓል ኣንስተይቲ ግን ክትሕተት ከላ ኩሉ ግዜ ከምኡ ትገብር እያ። ነዲኣ እውን ተማኽርኒ ትብላ፣ ወይ ንመሓዛኣ፣ ወይ ንገለ ማለት እዩ። ሕጂ እዚ ማለት ከላይ ኩሉ ግዜ ደቂ ኣንስትዮ ካብ ካልኦት ሰባት ታሽሙ ደልያ ኣለዋ፣ ተቐባልነት ክርከብ ኣለዎ። እሰን ስለ ዘፍቅርኦ ዝፈትዎ ጥራይ ዘይኮነሲ፣ ከምኣ ደቂ ኣንስትዮ ከባቢኣ ገለስ ክቕበልዎ ክኽእሉ ኣለዎም ነቲ ሰብ ማለት እዩ። ሕጂ እዚ ስለ ዝኾነ ኩሉ ግዜ ንስኻ መሓዛ እንተ ጌርካ ሓንቲ ጓል ኣንስተይቲ፣ እተን ካልእ ደቂ ኣንስትዮ ድማ ክረኽባኻ ደልያ፣ ምሳኻ ክኾና ደልያ ገለ ማለት እዩ። እዚ ማለት ዕድላት ትኸፍተልካ። ነቶም ከመይ ገይረ ኣነስ ከምዚ ክገብር፣ ከምዚ ከብደኒ ኣሎ ገለ ትብሉ ዘለኹም ከምኡ ግበሩ፣ ፈትንዎ። ከምዚ ደቂ ኣንስትዮ ምቕራብ ተኣብየናኹም፣ ኦፍ ኮርስ ብዙሕ ጎደላታት ክህልወኩም ይኽእል እንዲ፣ ግን እዚ ሓደ ካብቲ ዕድላትኩም ክኸፍተልኩም ዝኽእል መገዲ እዩ ማለት እዩ። ምስ ደቂ ኣንስትዮ መሓዙት ምግባር፣ ደቂ ኣንስትዮ ምስአን ምዛር ገለ ቅድም ጠባይ ናይ ደቂ ኣንስትዮ ክምህረኩም እዩ። ካልእ ከላይ ካልኦት ደቂ ኣንስትዮ ምሳኽን ክኾና ክደልያ እየን። ምክንያቱ ኦ፣ ምስ ካልእ ደቂ ኣንስትዮ ዘውር ኣሎ እንድዩ፣ ኦኬ፣ ጸገም የብሉን ማለት እዩ፣ ኣነ ምስኡ ክዘውር እኽእል እየ። ሪኢኹሞ? ምክንያቱ ኩሉ ግዜ ካልኦት ደቂ ኣንስትዮ ዘይደልያኻ ተኾይነን እታ ጓል ኣይደልየካን እያ። ደቂ ኣንስትዮ ብዙሕ ፍልልይ የብለን፣ ሓደ እየን ዳርጋ ኩለን፣ ተመሳሳሊ ጠባይ እዩ ዘለወን። ከምዚ ንብዙሕ ሰብ እዩ ከምዚ በበይነን ገለ ዝመስሎ እምበር፣ ደቂ ኣንስትዮ ኩሉ ግዜ ጠባየን ዳርጋ ሓደ እዩ፣ ተመሳሳሊ። እዚ ማለት ከላይ ኩለን ዳርጋ ሓደ ዓይነት ኣተሓሳስባ እዩ ዘለወን፣ ሓደ ዓይነት ወዲ ጥራየን ዘፍቅራ፣ ሓደ ዓይነት ጠባይ ዘለዎ ወዲ፣ ከምዚ ተመሳሳሊ። ደቂ ተባዕትዮ ከምኡ ዓይነት እዮም፣ ዋላ ደቂ ተባዕትዮ። ደቂ ኣንስትዮ ድማ ከምኡ እየን። ከምዚ እቲ ሰን ዘፍቅርኦ ወዲሲ ሓደ ዓይነት እዩ ናይ ኩለን። That's why ሕጂ እቶም ናይ ዓለምና 20% ገለ እዮም መብዛሕትኦም ነተን ደቂ ኣንስትዮ ዝዘርወን። ሓደ ካብ ሰለስተ ወዲሲ ጓል ረኺቡ ይፈልጥ ክሳብ ወዲ 30 ዓመት ዝኸውን፣ ገለስ ደቂ ኣንስትዮ ረኺቡ ይፈልጥኒ እዩ። ድንግል እዮም ኣብዚ ኤውሮጳ። ሓደ ካብ ሰለስተ ማለት እዩ። እዚ ማለት ካልኣይ ከባቢ 30% ደቂ ተባዕትዮ ክሳብ 30 ዕድመ ዝበጽሑ ገለስ ድንግል እዮም። ዋላ ሓንቲ ጓል ረኺቦም ኣይፈልጡን እዮም። እዚ ማለት ካልኣይ ኩለ ደቂ ኣንስትዮ ግን ድንግል የለዋን። ብድንግለን ዘለዋ ደቂ ኣንስትዮ ውሑዳት እየን ኣብዚ ኤውሮጳ። ከባቢ 3-4% እየን ካብ ኩለን ደቂ ኣንስትዮ ኣብ መርዓአን ድንግል ኮይነን ዝጸንሓ። እዚ ማለት ካልኣይ እቶም ቶፕ ደቂ ተባዕትዮ፣ እቶም ውሑዳት ደቂ ተባዕትዮ እዮም ንኹለን ደቂ ኣንስትዮ ዝዘርወን ዘለዉ ማለት እዩ። እቶም ብዙሓት ደቂ ተባዕትዮስ ምስ ደቂ ኣንስትዮ ይድቅሱ የለውን። ድንግል እዮም ማለት እዩ። ክሳብ ደቂ 30 ዓመት ዝኾኑ ካብኡ እዮም ሽዑ ደቂ ኣንስትዮ ክሕዙ። ምኽንያቱ ወዲ ተባዕታይ ኣብ 30 ዕድመ፣ ኣብዚ ዕድመ እዚ 30፣ 30ን ገለን ክበጽሕ ከሎ እዩ ህይወቱ ዘመዓራሪ። ሕጂ ኩሉ ግዜ ህይወቱ ከመዓራሪ ከሎ እዩ ተባሃጊ ዝገብሮ። ብኻልእ ደቂ ኣንስትዮስ ተባሃጊ ዝኾነሉ ግዜ ሽዑ እዩ። ገንዘቡ ክሕዝ ከሎ፣ መነባብርኡ ከመሓይሽ ከሎ፣ ህይወቱ ክቕይር ከሎ ገለ ኣብኡ እየን ደቂ ኣንስትዮ ሽዑ ክመጽኦ ዝጅምራ እውን ገለ። እቲ ዝበለጸ ዕድመ ናይ ወዲ ተባዕታይ ሲ ኣብ 30 ከባቢ ዘሎ ልዕሊ እዩ። ናይ ደቂ ኣንስትዮ ኣብ 18 ክሳብ 24 ገለ እዩ። ናይ ወዲ ተባዕታይ ግን ከምኡ ኣይኮነን። ናይ ወዲ ተባዕታይ ኣብቲ ላዕሊ እዩ ማለት እዩ። ሕጂ እቲ ነጥብና እንታይ መሲልኩም? ኩሉ ግዜ ደቂ ኣንስትዮ ክመጻኻ ትደሊ ተኾይንካ፣ ደቂ ኣንስትዮ ክቐርባኻ ትደሊ ተኾይንካ፣ መሓዙት ክትገብር ክትኽእል ኣለካ። ሽምካ ጽቡቕ ክኸውን ኣለዎ ብኻልእ ደቂ ኣንስትዮ ማለት እዩ። ምኽንያቱ ንመሓዛኻ መጽአን ክሓታ እየን። ከመይ ዝወዲ እዚ? ከመይ ምስኡ ትዘርየኪ? ከመይ ኬፍ ኣለዎ ድዩ ደሓን ድዩ ገለ? ሕጂ ከምኡ እንዳገበራ እየን። ኩሉ ግዜ ተሪኢኹሞ ከላይ ታሽሙ እዩ። ሓደ ወዲ ተባዕታይ ሲ ሲንግል ነይሩ ምሉእ ዕድሚኡ ሓንቲ ጓል ዓርኪ ክገብር ምስ ጀመረ ሲ ካልኦት ደቂ ኣንስትዮ ክድውላሉ ገለ ገለ ርአ ማለት እዩ። እዚ ከላይ እዚ ወዲ እዚ ሕማቕ ክፉእ ገለ ነይሩ ዘይኮነሲ በቃ እቲ ተቐባልነት ኣይረኸበን ነይሩ ጥራይ። ተቐባልነት ኣይረኸበን ነይሩ። ሕጂ ተቐባልነት ምስ ረኸበ ድማ ብዙሓት ደቂ ኣንስትዮ ይቐርቦ ማለት እዩ። እዚ ሕጂ ሓደ ባህሪ ክትፈልጥዎ ዘለኩም ባህሪ ናይ ጓል ኣንስተይቲ እዩ። ምኽንያቱ ደቂ ኣንስትዮ ኩሉ ግዜ ክቐርቦ ተኾይነን ሓደ ወዲ ካልኦት ደቂ ኣንስትዮ ዝደልዮ ክኸውን ኣለዎ። በይና ኣይትደልየካን እያ። That's why ኩሎም እዚኦም ሆምለስ ገለመለ ብዙሕ ደቂ ኣንስትዮ ዘይረኽቡ። ትደልዮም ጓል ስለ ዘየላ እዩ። ሓደ ካብቲ ዝዓበየ ፍልልይ ናይ ወዲ ተባዕታይን ናይ ጓል ኣንስተይትን እዚ እዩ። ኩላኹም ክርዳእኩም ዘለዎ። ምኽንያቱ ንሰን ኣብ ሰባት እየን ተገዳስነተን፣ ወዲ ተባዕታይ ግን ኣብ ነገራት እዩ። በዚ ምኽንያት ከላይ ኩሎም ኣብ ስርሖም ተሪኢኸ ኩሎም ምስ ሓፃዊን ምስ ሰግራብ ምስ ገለ ይውዕሉ። ደቂ ኣንስትዮ ግን ኣብ ሰባት ዘለዎ ቦታ እያ ትውዕል። ከምዚ እዩ እቲ ፍልልይ። መሓዙት ክትገብሩ ክትኽእሉ ኣለኩም። ኣገዳሲ እዩ። እቶም እንታይ ክንገብር ኢና ገለ ደቂ ኣንስትዮ ክቐርባና ይኽእላን እየን ገለ ትብሉ፣ ሓደ ካብቲ ኣገዳሲ ነገር እዚ እዩ። መሓዙት ክትገብሩ ፈትኑ። በተን መሓዙት ጌርኩም ኢኹም ናብ ካልእ። ሕጂ ሓንቲ ጓል መሓዛ ክትገብሩ ክጅምሩ ከለኹም ድማ ብዙሓት ካልእ ክቐርባኹም ክጅምራ እየን። ብዙሕ ግዜ ዘጋጥም እዩ። ኣክሰፕት ተኾይንካ በቲ ታሽሙ፣ ደቂ ኣንስትዮ ክቐርባኻ ጅምራ። እዚኣ ነይራ ናይ ሎማዓንቲ። ካልእ ግዜ ክንራኸብ ኢና። ፒስ።